بزخونه سوا واتساب نصحافو دحر ዝተወሰነ ግዜ ባዕሉ ከም ዝምሰስ ወይ ድማ ጠቕሊሉ ከም ዝጠፍእ ክንገብሮ እንተዳደሊና ወይ ከዓ በንጻሩ እንተዳ ከም ዝናይ ዝሓውና ድምሰስ ተልዩ እሞ ከዓ ኣብቲ ቻት ክኾነልና ንኩሉ ግዜ ከም ዘይ ድምሰስ ክንገብሮ እንተዳደሊና ክንገብሮ እንተዳደሊና ዋትሳፕ ንኸፍታሙ ድሓር ናብ ደልናዮ ዘለና ሰብ ወይ ድማ ቻት ናቱ ብድሕሪኡ ኣብቲ ኣስሙ ብምጥዋቕ ናብ ናቱ ፕሮፋይል ናቱ ማለት እዩ ኣብ ፕሮፋይል ኣቲኹም ቁርብ ንታሕቲ ወርድ ምስ በልኩም ዲስኣፒሪንግ ሜሴጅ ትብል ምርጫ ትረኽቡ ኢኹም ኣብ ኣጥቑ ብድሕሪኡ ናተይ ከም ትሪእዎ ዘለኹም ኦፍ ኮይኑሎ እዚ ማለት ድማ ዝኾነ ዝሰዶ ወይ ድማ ዝመፀኒ ሜሴጅ ንኩሉ ግዜ ኣብቲ ቻት ከም ዝቕመጥ ወይ ከም ዘይድምሰስ እዩ ዘሎ ብዘይከዓ ከዓ ካልእ ሰለስተ ምርጫ ኣለዋ ንኣብነት እንተደኣ ኩሉ ተፃሓፍናዮ ሜሴጅ ድሕሪ 24 ሰዓት ክጠፍእ ወይ ክንድምሰስ ተዳደልናዮ ተላዕሊ ወይ ክንመርፅ ንኽእል ኢና ወይ ድሕሪ 7 መዓልቲ ወይ ድማ ድሕሪ 9 መዓልቲ እንተዳደልና ኣብዚ ዘለናዮ ክንመርፅ ንኽእል ኢና ንኣብነት ዝሓውና ዝተፃሓፍክዎ ሜሴጅ ድሕሪ ሰሙን እንዳተደምሰሰ ብላ ኣሎ ስለዚ ኣብ ናቱ ሴቲንግ ድሕሪ 7 መዓልቲ ክንዝምሰስ ኮይና ክትብሉ ትኽእል እያ እንተደኣ ከምኡ ከይከውን ክገብራ ተጀልዩ ኣብዚ ኦፍ ክመልስ ኣለዎ ማለት እዩ እቲ ቻት ናቱ ድማ ንኩሉ ግዜ ከይተደምሰሰ ኮፍ ክብል ማለት እዩ እዚ ብዚ ሕጂ ኩሉ ክንገብሮ ፀናሕና እንተደኣ ምስ ውልቀ ሰባት ወይ ድማ ምስ ተወሰኑ ሰባት ከም ዝኾነልና እንተደኣ ደሊና በብሓደ ኣቲና ከምኡ ክንገብሮ ንኽእል ኢና እንተደኣ ነቲ ብሕጂ ዝጅምር ኩሉ ናትና ርክብ ወይ ብሕጂ ንፀሓሓፎ ሰባት ሕጂ ሓድሽ ቁፅሪ መዝጊብና ኢድና ገለ ባዕሉ ኣውቶማቲካሊ በብሓደ ኣቲና ከምዚ ከይገበርና ባዕሉ ከምኡ ከም ዝጅምር ክንገብሮ እንተደኣ ደሊና ከዓኒ እዛ ኣብ ስታሕ ትሪእዋ ዘለኹም ትራይ ዲፋልት ብዘላ ኣብኣ ኣቲና እቲ ዝደለናዮ ግዜ ኣብዚ ክንመርፅ ንኽእል ኢና ማለት እዩ